ሰላም ኣምላኽ ንዓኹም ህጻናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ካብ ቃል ኣምላኽ ሒዘልኩም መጽየ ኣለኹ። ናይ ጎይታ የሱስ ክርስቶስ። ሕራይ ዶ? ንፉዓት ህጻናት። ኣብቲ ዝሓለፈ ትዝክሩ ኢኹም ምሽ? ጎይታ የሱስ ክርስቶስ ተጠሚቑ፣ ዳሕራይ መንፈስ ቅዱስ ከም ርግቢት መሲሉ ኣብ ርእሲኡ መጺኡ፣ ኣብ ልዕሊኡ። ንፉዓት። ድሕሪኡ ካብ ሰማይ እንታይ ድብል ድምጺ መጺኡ ትዝክሩ? እንሆ ፍቱው ወደይ እዚ እዩ ድብል ድምጺ ምሽ መጺኡ ካብ ሰማይ። ንፉዓት ህጻናት። ዳሕራይ የሱስ ክርስቶስ እንታይ ገይሩ መሲሉኩም? ንበረኻ ከይዱ 40 መዓልትን 40 ለይትን ጸይሙ። ጸይሙ ማለት ከይበልዐ 40 መዓልትን 40 ለይትን። ዳሕራይ የሱስ ክርስቶስ ጠምዩ። ምኽንያቱ ነዊሕ እዩ ህጻናት፣ ሓቀይ ዶ? ምኽንያቱ ክንደይ ኢለኩም? 40 መዓልትን 40 ለይትን ምግቢ ከይበልዐ ማይ ከይሰተየ። ዳሕራይ ዲያብሎስ መጺኡ። ትፈልጥዎ ዲኹም ዲያብሎስ ሰይጣን እዚ? ንፉዓት ህጻናት። ዳሕራይ እንታይ ኢልዎ መሲሉኩም? ምሽ ጠሚኻ ኣለኻ፣ ኣይበላዕኻን፣ ኣብዚ በረኻ ኸኣ ምግቢ የለን ኢልዎ። ስለዚ ወዲ ኣምላኽ ተኾንካስ ኢልዎ፣ ነዚ ኣብ ጥቓኻ ዘሎ እምኒ ናብ እንጌራ ወይ ከኣ ባኒ እስከ ቀይሮ ኢልዎ። ትርእይዎ ኣለኹም እዚ እምኒ? ዳሕራይ የሱስ እንታይ ገይሩ መሲሉኩም? ጠምዩ ኣሎ፣ ክገብር ይኽእል እዩ፣ ግን ንሰይጣን ክሰምዖ ኣይደለየን። ሪኹም እንታይ ኢልዎ መሲሉኩም ሽዑ ጎይታ? ሰብ ኢልዎ፣ ብምግቢ ጥራይ ኣይኮነን፣ ብቃል ኣምላኽ እምበር ኢልዎ። ምኽንያቱ ምግቢ ጥራይ ኣገዳሲ ኣይኮነን ኢልዎ። ምኽንያቱ እቲ ኣገዳሲ እንታይ ኢልዎ? ቃል ኣምላኽ ኢልዎ። ድሓር ሓሪቑ እቲ ዲያብሎስ። ትሪእዎ ኣለኹም? ደሓራይ እንደገና እንታይ ገይሩ መሲልኩም ህፃናት? ኣብ በሪኽ ቦታ ወሲዱ እንታይ ኢልዎ መሲልኩም? ኣብ ቃል ኣምላኽ ኢልዎ፣ እግርኻ ብእምኒ ከይትዕንቀፍ ብኣእዳዎም ከልዕሉኻ ንመላእኽቱ ምእንታኻ ይእዝዝ እዩ ዝብል ጽሑፍ ኣሎ እሞ ኢልዎ። ወዲ ኣምላኽ ተኾንካ እስኪ ናብዚ ታሕቲ ውደቕ ኢልዎ። ሪኹም? ድሓር መላእኽቲ ከድሕኑኻ እዮም፣ ድሕሪ እስኻ ወዲ ኣምላኽ ኮንካ ኢልዎ። ዳሕራይ ህፃናት የሱስ ጎይታ እንታይ ኢልዎ መሲልኩም? ንእግዚኣብሔር ከኣ ኣይትፈታትኖ ዝብል ጽሑፍ እዩ፣ ረሓቕ ኢልዎ። ሪኹም ህፃናት? ሓሪቑ ሽዑ እዚ ዲያብሎስ መሊሱ። ሪኹሞ? ዳሕራይ እንደገና እንታይ ገይሩ መሲልኩም እዚ ዲያብሎስ? ሳልሳይ ግዜ፣ እዚኣ መበል ካልኣይቲ እያ። ኣብ ሓደ በሪኽ ቦታ ወሲዱ እንታይ ኢልዎ መሲልኩም? ራእይዎ። እዚ ኩሉ ኣብዚ ዓለም ዘሎ ኢልዎ፣ ሃብቲ ይኹን፣ ንግስነት ይኹን፣ ስልጣን ይኹን፣ ገንዘብ ናተይ ኢልዎ። እንተሰጊድካለይ ፍግም ኢልካ ኢልዎ፣ ኩሉ እዚ ንዓኻ ክህበካ ኢልዎ። ሪኹም ህፃናት? የሱስ ክርስቶስ ንዲያብሎስ ክሰግደሉ ደልዩ። ድሕሪ የሱስ ክርስቶስ እንታይ ኢልዎ መሲልኩም ህፃናት? ኣብ ቃል ኣምላክ ከኣ ኢልዎ፣ ንዕኡ በይኑ ተገዛእ ዝብል፣ ንእግዚኣብሔር ኣምላክካ ስገድ፣ ንዕኡ በይኑ ድማ ተገዛእ ዝብል ጽሑፍ ኣሎ እሞኒ፣ ካባይ ረሓቕ ሰይጣን ኢልዎ። ድሓር ፈሪሑ ሰይጣን፣ ትሪእዎ ኣለኹም? ድሕሪኡ ከይዱ። እንታይ ኢልዎ ብዛ ሳልሰይቲ ህፃናት? ንእግዚኣብሔር ኣምላክካ ስገድ፣ ንዕኡ በይኑ ድማ ተገዛእ፣ ጽሑፍ ኣሎ እሞኒ፣ ኪድ ረሓቕ ካባይ ሰይጣን ኢልዎ። ሪኢኹም ህፃናት? ብድሕሪኡ ህፃናት ትርኢ ኣለኹም፣ ንጎይታ የሱስ ክርስቶስ መላእኽቲ መጺኦም ኣገልጊሎሞ። ሪኢኹም? ኩሉ ግዜ ቀዳምነት ንእግዚኣብሔር ድሕሪ ሂብና፣ እግዚኣብሔር ኣምላክ ከኣኒ ካብዚ መሬት ብዝበልጽ ገይሩ ንዓና እንታይ ይገብር? የገልግለና ወይ ከዓ ይህበና ማለት እዩ ህፃናት። ሕራይ ዶ? ንፉዓት። ከይትርስዕዋ ሕራይ። ድሕሪ ሕጂ ኩሉ ግዜ ኣብ ህይወትኩም ቀዳምነት ንመን? ንእግዚኣብሔር። ሕራይ ዶ ህፃናት? እግዚኣብሔር ከዓኒ ካብቲ ዝሓሰብናዮ ኣዝዩ ዝበልፅ ገይሩ ክህበና እዩ። ሕራይ ንፉዓት? ንፉዓት ህፃናት። ኣብ ዝቕፅል ካሊእ ቪድዮ ክሳዕ ሒዘልኩም ዝመፅእ እግዚኣብሔር ፍቕሪ እዩ ህፃናት። እግዚኣብሔር የፍቅረኩም እዩ። የሱስ ክርስቶስ የፍቅረኩም እዩ ህፃናት። ቻው።